سلام خبركم تخصصلتي مدرع عدم قاشة ماجر كمية تقنين لومون حدا أرستي مس حدا عدم قاشة حزينا متنازلنا نعلمي أرستنا كوي نزلوا بزعبا محبركم إيرتران أو تأزغمتو أفتوشت أمز خفتو ناي إيرتران أبيات التمرتي كخون نايزي أبنت خونا ندوما أب دوب سران أبز حجي إيوان تخفي تازلا ناي محبركم بيت تمرتي مالتيو مستاناي تابي تمرتي رئيس ممهر زخانة ممهر برهاني فاعدو زجبرنا علاليونا وهم كقرب كسافة أمي مدمنا مسانا كتكاتاتولنا بخورنا عدم هراي بمجمرة أزي إذا مسكناكا ممر برهان فارو نزيك على محتة زي فارين يخونكا كافتي زلكا حتير نعرفتي جزي نزيك على محتة زي فارين يخونكا بسم كلهم تخاتاتلتي مدرع عدم قاشا ماجر كم مسكناكا يفتو كم متوي كهوننا كم فلامي حتونا مالتيو زي بيت تمرتي مع زي تخفيتو بخمي عقبابي خا تخفيتو كابتي أمسرار تانايتي بيت تمرتي كجمر أنتي بيت مرتي أب كلتشحن عسرت شعاتن هنسا محبركم هنسا كونن مبقعو محبركم كم كان دي علامة حزوز تلعبه أب دبو السودان نزر كبو هتسانات زمهارولو نايمو على هتسانات مدب نمقبار علامة حزو تبقسو بعلت إسرا ورحادة كلتشحن إسرا عندما زي بيت مرتي تمسريتو مالتيو زي بيت مرتي كمسرات كله أمباسادر يوحنس تخلى ميكيل أمباسادر إرترا أبدو السودان نزي بيت مرتي نخمسرات لعلى تراز تسعوته ويدما كمسرات زجبارة مالتي حريت أبو كان علامة مخفات نايزي محبركم بيت مرتي انتاي ميرو هو تي كان علامة نزي بيت مرتي كمسرات استبقسلو مخنيات هسانات إرتراويان أب دبوب السودان ببزحي أب استفل على أبيات تمرتي ناي دبوب السودان كمون أب بعل كامبالا كينيا نداخدو زي مهارو سلازي نبرو نسدرابيتون تي توم سدرا أب استفل على دقوم أب كال هاجر نسوم لما أب جوبا خوينوم سجم فتير اللوم سلازي نبرة نزي أب قمت بمئتاو إمباسي هاجر إرترا نقول لهم سدرابيتات نمتر نافن نتوم أبوشتي دوب السودان أبوشتي جوبا دوب السودان زلودما عدل نخفتار لهم تترنيفهم أب حدا سلال لا هاجر إرترا كوينهم نخم مهارو إيروتي علامة مالتي راي ربحا ويدوما أقداسنو بخمي كنرين ويدوما سخمك بخمي تقلتو أقداسنت ناي زي مدبزي عزيو أقداسيو مخنياتو انتايو تمهارو أب ناي إرترا بيت مرتي ممهاروم نباهلن قوان لمدن ناي هاجروم نخفلتو عزيو حقازيو أبتي بيت مرتي كلتا عينت كاريكلم ينانتكم حدا تي ناي انترناشنال كاريكلم ناي كامبريج كاريكلم ينانتكم بقون دما كم سابجكت قوانقوا عده يمهارو مالتي سلازي ازي اتي ربحان توم قلعوت مس هاجروم مس مننتهم مس ባህሎምን ልምዶምን ንخلاليو عبي قداس لزلو زي أقداسي مقانو أقداسي مالتي بتحو زلو معبالاتات كافتي استخفتو لوكس أبزي حجوان كأنت يزمثل هو أبزي عامة زي دارقاك كلتاي ميتن سوسان حموشتن تمهارو نابتي زغلصل كفلي حاليفو مالو زبازحو تمهارونا دما بقعاتهم أب تمرتي ترقاقي صلو زي مالت انتاي مالتي أب جوبا شوعته international schools سالوا سامبل ناي فتناتات كابتن أبيات تمرتي وسينا فتنا غيرنا زل على وصيتا أمتيوم مالتي سلازي أبز عمت تي وصيتو زل عليه هذا تي سلاسان حدن زخونو تمهارو كاب مؤال هصانات ناب قداماي كفلي حاليفو مالو برايمري وان مالتي زيوم حجي زي زحلفه 17 حمله استمرقوا مالتهم
ኣብዚ ሕጂ እዋን ኣስታት 300 ዝኾኑ ተምሃሮ ኣለውና ኣብዚ ዝመጽእ ዓመተ ትምህርቲ 2022-2023 ድማ ኣስታት 150 ተምሃሮ ዝኾኑ ተምሃሮ ትጽቢት ኣለና ድሮ ሕጂ ምዝገባ ተጀሚሩስ ይምዝገቡ ብብዝሒ ይምዝገቡሎ ኣብዚ ሰዓት እዚ ቤት ጽሕፈት ኤምባሲ ሃገር ኤርትራ ብውሳነ ሓላፊ ሚሽን ሙሉእ ብሙሉእ ናብ ቤት ትምህርቲ ተቐይሩ ይርከብ እዚ እንታይ ማለት ኣብቲ ኤምባሲ ኣገልግሎት ኣብ ሓደ ኮንፈረንስ ሩም ተጠርኒፉ እቲ ካልእ ብሙሉእ ሩማት ግን ንቤት ትምህርቲ ተወሲኑሎ ማለት ክላሳት ክኸውን ተወሲኑሎ ስለዚ ብሙሉእ ሕጂ ኣብ እቲ ህንፃ ናብ ቤት ትምህርቲ ተቐይሩሎ እቲ ቤት ጽሕፈት ናይ ኣምባሳደር ከይተረፈ ንኮምፒውተር ሩም ነቶም ተምሃሮ ተባሂሉ ተወሲኑሎ ስለዚ ኣብዚ ሕጂ እዋን እውን እቲ ቤት ትምህርቲ ብዝሒ ተምሃሮ ስለዘለው ዋሕዚ ተምሃሮ ይመጻና ስለዘሎ ክላሳት ይጸበና ስለዘሎ ካልእ ተወሳኺ ሪኖቬሽን ተገይሩ ተወሳኺ ክላሳት ይስራሓሎ ስለዚ ዝበዝሐ ኣድህቦ ናይቲ ኤምባሲ ኣብዚ ናይ ትምህርቲ ጉዳይ ማለት እዩ ዘጠቃሎ ዓውድታት ትምህርትን ከምኡ ድማ ክሳብ ክንደይ ደረጃ እዩ ዝምህር ቤት ትምህርቲ እዚ ከም ቤት ትምህርቲ መዋዕለ ህጻናትን መባእታን እዩ ዘለና ኣብ መዋዕለ ህጻናት ብሰለስተ ይምቀል ማለት እዩ እዚ ሰለስተ ክብል ከለኹ ሓደ ቤቢ ክላስ ሚድል ክላስ ቶፕ ክላስ ተባሂሎም ኣብ ሰለስተ እዮም ዝምደቡ እቶም ፕራይመሪ 1 ፕራይመሪ 2 እቶም ናይ መባእታ ድማ ፕራይመሪ 1 ፕራይመሪ 2 እቶም ፕራይመሪ 2 ዘለዎ ሕጂ ናይ ፕራይመሪ 3 ሓሊፎም ኣለዎ ማለት እዩ ስለዚ እዚ እቲ ክስታይ ሓደ ብኣካዳሚክ ካላንደር ናይ ቤት ትምህርትና ምስ ናይ ኤርትራውን ይመሳሰል እዩ ኣብ መስከረም ንጅምር ኣብ ሰነ ንወድእ ማለት እዩ ኣብ ሰነ መወዳእታ ኣብ ሓምለ ድማ መመረቕታ ይግበር ስለዚ ኣብ ሰለስተ ተርም ከም ናይ ኤርትራ ኣብ ክልተ ሰሚስተር ክኸውን ከሎ እና ኣብ ሰለስተ ተርም ሓንቲ ተርም ሰለስተ ወርሒ እያ ትጠብል ኣብ ሰለስተ ወርሒ ድማ ፈተና እንዳገበሩ ናብቲ ዝቕጽል ተርም ይሓልፉ ማለት እዩ ስለዚ ኣብ ሙሉእ ዓመት ሰለስተ ተርም ኣለና ኣካዳሚክ ካላንደር ድማ ካብ መስከረም ክሳብ ሰነ ይመሃሩ ማለት እዩ ብኸመይ ኣገባብ ዝካየድ እቲ ናቱ ናይ መስርሕ ምምሃርን ምስትምሃርን ኣገባባት እንታይ ዝመስል ናይ መምህርና ኣካይዳ መምሃራን ብግቡእ ናይ ሌሰን ፕላን ኣውፅኦም ዊክሊ ሌሰን ፕላን ዴይሊ ሰለስተ ወርሓዊ ዓመታዊ ውጥን ኣውፅኦም እዮም ዝኸዱ እዚ ድማ ምክትታል ናይቲ ዳይሬክተርን ምሕደራ ቤት ትምህርትን እዩ ማለት እዩ ካልእ ምስራት ዲጂታል ላይብረሪ ማለት እዩ ዲጂታል ላይብረሪ ኣብዚ ሕጂ እዋን 30 ዝኾና ኮምፒውተራት ብማሕበረኮም ተገዚአን ዝመጻና ኣለዋ ነዘን ኮምፒውተራት ድማ ካብ ኣስመራ ዝመጸና ኣቶ ክፍሎም ኢንስቶል ገይርልና ንመምሃራን ስልጠና ናይ 4 መዓልቲ ጽዑቕ ስልጠና ብምሃብ ነቲ ካሪኩለም ንጥቀመሉ ካሪኩለም ምስ ዲጂታል ሲስተም ተዋሂዱ ንኽኸይድ ብቕዓት ናይ መምሃራኑን ንኽብልን ብቐቢሉ ድማ ንተምሃሮ መምሃሪ ክኸውን ተዋዲዱሎ ማለት እዩ ናይ ዲጂታል ላይብረሪ ስለዚ እዚ ከም ሓደ ነጥቢ ማለት እዩ ካልኣይ ምዚ ተኣሳሲሩ ድማ ናይ ቮኬሽናል ትሬኒንግ ንምሃብ መደብ ኣለና እዚ ቮኬሽናል ትሬኒንግ ብዝተፈላለየ መንገዲ ናብ ጁባ ዝመፁ መንእሰያት ኣለዉ እዚኦም ናይ ትምህርቲ ዕድላት ናይ ስልጠና መደባት ንኽኽፈተሎም ካብ ዝመጽእ መስከረም ጀሚሩ ንኽስልጥኑ መደብ ተገይሩሎ ማለት እዩ ዝተፈላለዩ ናይ ኣካውንቲንግ ሴክሬታሪያል ሳይንስ ሆቴል ማኔጅመንት ከምኡ ዝኣመሰሉ ስልጠናታት መዲብና ኣለና
ስለዚ እዚ ካብቲ ናይ ኣካዳሚያዊ ናይ ተንቋልት ወፃኢውን መንእሰያት ኤርትራ ድማ ኣብኡ ንክስልጥኑ መደብ ተገይሩሎ ማለት እዩ ኣብ ኣገልግሎታት ናይቲ ቤት ትምህርቲ ክንርኢ ከለና ኣብ ግቡን ምቹን መምሃሪ ክፍለታት ህፃናት መምሃር ኮይኑ እቶም ቆልዑት ኣብ መዓልቲ 2 ግዜ ምግብና ንገብረሎም ናይ ንግሆ ቁርሲ ኣለዎም ናይ ምሳሕ ድማ ተመሲሖም ንግሆ ሰዓት 7 እዮም ዝመጹ ካብ ዝተፈላለዩ ኩርናዓት ናይ ጁባ ሰዓት 3 ድማ ናብ ገዝኦም ይፋነው ማለት እዩ ኣብዚ ኣገልግሎት እዚ ናይ ዝተፈላለዩ መጋቦ ናይ ጽሬት ኣለዋና እዚ ሕጂ ዕድላት ንመን ፈጢሩ ኣብ ጁባ ንሳውት ሱዳናውያን ናይ ስራሕ ዕድል ፈጢሩሎም ኣሎ ካልኣይ ጽሬቱ ዝሓለወ ምግብና እዩ ኣብቲ ቤት ትምህርቲ ዝወሃብ ዕሹግ ምግቢ ዝበሃል የለን ስለዚ ንተምሃሮ ንጥዕናዊ ኩነታቶም ብዘገድስ መንገዲ እዩ ዝቀርበሎ ማለት እዩ ስለዚ እዚ ሓደ ካብቲ ኣገልግሎታት እዩ ካልኣይ ነቶም ተምሃሮ ዘምጻኣ 10 ዝኾና ኣውቶቡሳት ኣለዋ ካብ ዝተፈላለዩ ኩርናዓት ናይቲ ናይ ከተማ ጁባ ማለት እዩ ንግሆ ሰዓት 7 ካብ ዝተፈላለዩ ከባቢታት ሒዘንኦም ይመጻ ሰዓት 3 ናይ ድሕሪ ቀትሪ ድማ ናብ ገገዝኦም የብጽሖም ስለዚ እዚ ካብቲ ኣገልግሎታት ዝወሃብ ዘሎ ኣገልግሎት ማለት እዩ ስለዚ እዚ ከም ዝበልኮ ናይ ቁርስን ምሳሕን መደብ ስለ ዘሎ ነቶም ተምሃሮውን ኣዝዩ ሰሓቢ እዩ ምክንያቱ መብዛሕትኦም ወለዲ ኣብ ስራሕ ስለ ዝውዕሉ ኣብዚ ኣብ ቤት ትምህርቲ ውዒሎም ስርሖም ወዲኦም ንስከዱ ድማ ይቅበልዎም ማለት እዩ ስለዚ እዚኣ ከምቲ ኣብቲ ናይ ኣገልግሎታት ዝወሃብ ዘሎ ኣገልግሎታት ክጠቅሶ ዘለኒ እዩ ሓረይ መምህር ብርሃነ ተራን ኣበርክቶን ማሕበረኩም ኤርትራውያን ተቀማጠሉ ብሱዳን ኣብዚ ቤት ትምህርቲ እንታይ ዝመስል ግብረ መልሶም ከመይ ረኺቦም ወይ ድማ ንስኹም ከመይ ትገልጽዎም هو أزيو ناي إرتراوያን ማሕበረኮም ምስ ካልኦት ኣወዳዲርካ ኣዝዩ ዝለዓለ ውህደት እዩ ዘሎ ምክንያቱ ኣብ ጁባ ዝቕመጡ ኤርትራውያን ጥራይ ዘይኮነ ኣብ ሙሉእ ደቡብ ሱዳን ዝቕመጡ ኤርትራውያን ብሓደ ተጠርኒፎም ይህን ምሂን ስለ ዝበሃሉ ስለ ዝዋሃዱ ኣዝዩ ዝለዓለ ክስታ ኣሎ እዚ ቤት ትምህርቲ ድማ ማሕበረኮም ኣብዚ ቤት ትምህርቲ ብዙሕ ተራ ኣለዎ ኣብ ምሕጋዝ ነቲ ህንፃ ካብ ምምዳብ ንቤት ትምህርቲ ጀሚሩ ኣብቲ ምሕደራ ናይቲ ቤት ትምህርቲ እውን ማሕበረኮም ዝለዓለ ተራ ኣለዎ ኣብቲ ህንፃ ሕጂ ኩለን ኣካላት ብሓደ እየን ዘለዋ ኣገልግሎት ኤርትራውያን መፅኦም ኣብኡ ኣገልግሎት ክረኽቡ ዝመፁ ማሕበር ቦት ኣሎ ማሕበረኮም ኣሎ ቤት ጽሕፈት ኣብቲ ህንፃ ማለት እዩ ኤምባሲ ኣሎ ስለዚ ሓደ ተገልጋላይ ንኩሎም ብሓደ ወዲኡ ክኸይድ ይኽእል ማለት እዩ ስለዚ ከም ዝበልክዎ እቲ ቤት ትምህርቲ ክላሳት ብምሉኡ ንቤት ትምህርቲ ተገዲፉ እተን እቲ ሩም እቲ ኣዳራሽ ናይቲ ህንፃ ድማ ነዚ ኣገልግሎት ንክኸውን ቤት ጽሕፈቱ ብምሉኡ ኣብኡ ተገይሩሎ ማለት እዩ ስለዚ እዚ ናይ ማሕበረኮም ናይ ኤርትራውያን ዓብይ ደስታ ኣለዎ ማለት እዩ ሓረይ መምህር ብርሃነ እዚ ተኸፊቱ ዘሎ ቤት ትምህርቲ ብጀካቲ ኣካዳማዊ ትምህርቲ ዝህቦ ንባህልን ምውራስን ናይ መንነትን ባህልን ኤርትራ ዝህቦ ካልእ ተወሳኺ ትምህርትታት ካልእ ድዩ ሕጂ ኣብቲ ቤት ትምህርቲ ኣካዳሚያዊ ትምህርቲ ይካየድ ምስኡ ድማ ከም ዝበልኮ ትግርኛ ከም ቋንቋ ይመሃሩ ንጥፈታት ተምሃሮውን ናይ ኤክስትራ ካሪኩላር አክቲቪቲስ ኣለና ኣብ ሕጂ ንግሆ ክመጹ ከለው ኣብ ንቤት ትምህርቲ ካብ ዝተፈላለዩ ኮርናዓት ናይ ጁባ ምስ መጹ ብኣውቶቡሳት እዮም ዝመጹ ሰርቪስ
ንግሆ ተሰሪዖም ሃገራዊ መዝሙር ይዝምሩ ባንዴራ ይስቀል ማለት እዩ ኩሎም ተማሃሮ ህፃናት ኣብዚ ሕጂ እዋን ሃገራዊ መዝሙር ኩሎም ብሓባር ይዝምሩ ብዓውታ ይዝምሩ ማለት እዩ ብድሕሪኡ ዝተፈላለየ ንጥፈታት ናይ ባህልን ልምድን ናይ ሃገርና ዝምልከት ይካየድ ኣብዚ ሕጂ ህፃናት መዛሙር ናይ ኤርትራ ሕንቅል ሕንቅሊተይ ዝተፈላለዩ መደባት ይገብሩ ይለማመዱ ዳርጋ መሊኾም ክባሃል ይካል ስለዚ ኣብዚ ሕጂ ከም ሓደ እዩ ካልእ ኣብ ሃገራዊ በዓላትና እውን ከምኡ ዝተፈላለዩ መደባት የቕርቡ እዮም ኣብ 20 ሰነ ኣብ በዓል ናጽነት ኣብ 8 መጋቢት ዝተፈላለዩ ናይ ሃገራዊ መዛሙር ሰውራዊ መዛሙር ኩሉ ብዙሕ ዓይነት መደባት እውን ይግበር ማለት እዩ ስለዚ እዚ ከም ካብቲ አካዳሚክ ወፃዩን ናይ ባህሊ ልምድን ቋንቋን ምልከት ድማ ንጥፈታት ይገብሩ እዮም هو ናይ መጻኢ መደባት ሕጂ ቤት ትምህርቲ ኣብዚ ተሓፂሩ ዝውሰን ኣይኮነን ምክንያቱ ዓመት ክፍሊ እንዳወሰኸ ዝኸይድ ዘሎ ብዝሒ ተምሃሮ እንዳወሓዘ ይዝመጽእ ዘሎ ምክንያቱ እቲ ጥቕሚ ናይቲ ቤት ትምህርቲ ተረዲኦም ወለዲ ካብ ካልእ ኣብያተ ትምህርቲ ዝነበሩ ኣብ ካልእ ቦታታት ዝነበሩ ብምሎም ናባና ይመጽሎ ማለት እዩ ሕጂ ኣብዚ ሕጂ እዋን ንግዚኡ ዝኸውን ክላሳት ፓርቲሽን ብምግባር ንውስኽ ኣለና ንዝመጽእ ድማ ብመንገዲ ኣምባሳደር ምስ ካልኦት ናይ ደቡብ ሱዳን ናይ መንግስታውያን ትካላት ብምዝርራብ ሓደ ዓቢ ቦታ ንቤት ትምህርቲ ዝኸውን ቦታ ኣብ ምርካብ ይርከብ እሱ ምናልባት ሳብ 2 ዓመት 3 ዓመት ክወስድ ስለ ዝኽእል ነቲ ኮንስትራክሽን ንህንፃ ንግዚኡ ግን ኣብዚ ናትና ኣብቲ ህንፃ ብምግፋሕን ተወሳኺ ክፍልታት ብምስራሕን ክሳብ 5-6 ዝበጽሑ ክኸይድ እዩ ዕላማ ናይቲ ቤት ትምህርቲ ናይ መጻኢ መደባትና ካብ መዋዕለ ህፃናት መባእታ ካልኣይ ደረጃ ዝበጽሑ ንኽመሃሩ ብቁዕን ብቕዓቱ ዝሓለወ ቤት ትምህርቲ ንኤርትራውያን ዕድል ንኽኽፈተሎም ክሳብ ዩኒቨርሲቲ ደረጃ ንኽበጽሑ እቲ መደባት ዘለና عري أب مجرشة من برهانة نتون كالوت محبركم إيرتراي مالتي كم زعنت عدل زي تتأماز اللواخة أنتي لبوا كتبت غل كابزسهم تبجيسكم وزرلهم تموكرة تبجيسكا مجرشة نخالوت أبيات نخالوت كبابيتات وين ما نخالوت إمباسيتات كم حلال فرو زدلي بيت مرتي أبوشتي محبركم إمباسين تترنيفو بحنسب كونو متواهيدو مسرح نهصانات دقنا كابتي ناي باهلن لمدن مننتن ناي هاجروم كيوصو ناب حدا مس هاجروم زلوم متسار نخعبي ازي ناتنا تمكرو كم حدا ابنت وسيدن انت سريحن صبوقي زبل ملقت لنا معناتي رأي ممهر برهانة فعلو عزيز مسكنك دقيمة سلتي ذهب كان جدين سلتي نتصور زخنا حبريتها بزعبا بيت مرتي محبركم دو السودان مالتي عزيز مسكنك يعني زي خبركم تخطاتلتنا نايلومي مدرح عدم قاشا ماجر إذا تعزوت أنا حكميو أبزمت سوم بخال استفلي عرسم بخال عدم قاشنا كنرهب كسب شو أساسنا يبرهك أنا نقولكم مساهم زلت أنا حنا جازتينيا سامراي تلفزيون مسالي اسمون مرحبا بمخانيو من طرف مربات ماجر يقرفكم